ተስፋ ሰመረ፣ ሰመረ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሰላምኩም ይብዛሕ ዝኸበርኩምን ዝተፈተኹምን ተኸታተልትና ብሓፈሻ፣ ኣፍቀርቲ ቅድድም ብሽክሌታ ድማ ብፍላይ ኣብ ዘዘለኹሞ ሰላምን ጥዕናን ንምንየልኩም። ውድድር ጂሮ ዲ ኢጣልያ 2022 ንኽዛዝም ሓንቲ መድረኽ ተሪፋትሉ ኣብ ዘላ እዋን፣ ሎሚ ቀዳም 28 ግንቦት መበል 20 መድረኹ ብምስልሳል ጽባሕ ሰንበት መጋረጅኡ ክቕንጥጥ እዩ። ኣብዚ ሎሚ ንዝካየድ መድረኽ ውድድር ብዝምልከት ሓፈሻዊ ትዕዝብትታትና ከነካፍለኩም ኢና። ብሩኽ ምክትታል። ኣብ ሲኔማ ሰመረ ቀጥዑ ዝነቀ፣ ልዑል ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ናይ ሎሚ ውድድር ሕጂ እውን ከምተን ዝሓለፋ መድረኻት ናይ ገዛእ ርእሳ ስያመ ተዋሂቡ ኣሎ። እዛ ኩዊን ስቴጅ ዝብል መጸውዒ ተዋሂባ ዘሎ መድረኽ ምናልባት እታ ዝተረረት ናይዚ ውድድር ክትከውን ትኽእል እያ። ተቐዳደምቲ ካብ ብሉኖ ተበጊሶም 167 ኪሎ ሜትር ብምዝዋር እዮም ኣብ ማርሞላዳ ዝዛዝም ተረርቲ ዓቐበት ዘካተተ መድረኽ ከካይዱ። እዛ መድረኽ እዚኣ ናይ መወዳእታ ናይ ዓቐብ መድረኽ ብምዃና፣ ጽባሕ ተቐዳደምቲ ኣብ ተሰሪዓትሎም ዘላ ናይ መወዳእታ መድረኽ ታይም ትራያል ማለት ናይ ግዜ ውድድር እዮም ክጽመዱ። ከም ዝተገልጸ፣ ኣብ ናይ ሎሚ መድረኽ መበገሲ ቦታ ካብ ብሉኖ ኮይኑ፣ ብሉኖ ሓንቲ ካብተን ኣብ ዞባ ቬናቶ ተደኲና ትርከብ ከተማ እያ። እዛ ከተማ እዚኣ ወላ እኳ ሰማይ ጠቀስ ህንጻታት ኣይትወንን፣ በቲ ዘለዋ ኣርት ዴኮ ህንጻታት ግን ንኽትሪኣ ኣዝያ ውቅብትን ተባሃጊትን ከተማ እያ። ብዘይካዚ በቲ ከቢብዋ ዘሎ ቀላይን በቲ ኣብ ዙርያኣን ማእከላን ዘሎ ሓምላይ መሬት እውን እዚ ቦታ እዚ ኣብ ጸሓይ ብራቕ ዘንጸባርቖ ተፈጥሮኣዊ ጽባቐ ኣዝዩ ባህ ዘብል እዩ። ፓውሎ ኣንቶኒዮ ህቡብ ቀባኣይን ሰኣላይን ኣብ ግዜ ጸሓይ ብራቕ ካሜርኡ ኣዋዲዱ ስእሊ ብምውሳዱ ኣብ ፌስቲቫል ቬናቶ ብሉጽ ሰኣላይ ናይ ተፈጥሮ ጸጋታት ብዝብል ካታጎሪ ተሰሊሙ እዩ። ጉዜላ ዴቫስኮቫ እቲ ካብ ካልእ ዓዲ ዝፈልያ እምባ ኮይኑ፣ ብተፈጥሮኣዊ ጽባቐኡን ብዝውንኖ ፍሉይ ሕብርን ነዛ ከተማ ሓንቲ ካብ መስሕብ ቱሪዝም ናይ ዓዲ ጥልያን ኮይና ዘላ እያ። 30,000 ተቐማጦ ህዝቢ ዘለዋ ኮይና፣ ከም በዓል ቀዳማያዊ ፖፕ ዣምበል ዝኣመሰሉ ብህቡብነቶም ዝፍለጡላን ዝብጽሕዋን እዮም። ተቐዳደምቲ ካብ ብሉኖ ውጽእ ምስ በሉ፣ ንኣሽቱ ብርኽ ዝበሉ ቦታታት ድሕሪ ምሕላፍ፣ ተሪር ዓቐበት ንምድያብ ኣብ ዝፍልምሉ ግዜ፣ ኣብ መበል 33 ኪሎ ሜተር ናብ ማስ ዝተባህለት ከተማ ብምእታው፣ ኣብ ቾዶ ቮሌ ዝተባህለት ቦታ ቀዳመይቲ ናይ ኢንተርሚዲየት ቅጽበታዊ ውድድር ከካይዱ እዮም። ኣብዛ ሕንጻጽ ቀዲሙ ዝኣቱ ሓደ ካብቶም ንናይ ቺክላሚኖ ዝወዳደሩ ዘለዉ ክኾኑ ትጽቢት ይግበር። ምኽንያቱ፣ እዛ ናይ ቅጽበታዊ ናይ ቦናስ ነጥቢ እተርብሕ ብምዃና። ካብዚ ተቐዳደምቲ ቀጺሎም ዓቐብ ብምሕኳር እዮም ነታ ኣብ ፖሶ ሳን ፔሌግሪኖ ዝተሰሪዓ ዘላ ናይ ዓቐብ ቀዳመይቲ ካታጎሪ ሕንጻጽ ንምርጋጽ ዳግኦም ክስሕሉ። እዛ ዓቐብ እዚኣ 18 ኪሎ ሜተር ንውሓት ዘለዋ፣ 6.2 ሚእታዊት ድማ ግራድያንስ ብምዃና ንተቐዳደምቲ ኣዝያ ኣህላኺት ክትከውን እያ። ብፍላይ ኣብ መወዳእታ 5 ኪሎ ሜተር ዘሎ ግራድያንስ 9 ሚእታዊት ብምዃኑ ኣብ ርእሲ እታ ዘላታ ተወሰኸታ ክትኮኖም እያ። እንተኾነ ግን 14 ነጥቢ ንቐዲሙ ሕንጻጽ ዝረገጸ ዘውህብ ክሳብ ዝኾነ፣ ሕጂ እውን ኣብታ ሰማያዊት ዝሕብራ ብማልያ ዙሮ ትፍለጥ ንብሉጽ ኣንበሳ ዓቐብ እትወሃብ ማልያ ዝወዳደሩ ነዘን ዝተጠቕሳ ነጥቢ ክሓፍስ ትጽቢት ትግበር። ካብዚ ብምቕጻል ኣብ መዌና ምስ በጽሑ 72 ኪሎ ሜተር ክተርፎም እንከሎ ወይ ድማ 95 ኪሎ ሜተር ምስ ሸፈኑ ንዝበጽሕዎ ቦታ ኣብ በሪኽ ቦታ ፓሶ ፖሮዶይ ሕጂ እውን ንተሪር ዓቐበት ንምሕኳር እዮም ክጽመዱ። እዛ ጎቦ እዚኣ 11.8 ኪሎ ሜተር ርሕቐትን 6.8 ግራድያንስ እትውንን እያ። እዛ መድረኽ እዚኣ ኣብ ዝሓለፈ ዓመት ናይዚ ጅሮ ውድድር ዘአንገደት ኮይና፣ ኮርቲና ዴምፕትሳ ዝተዓወተሉ እዩ ነይሩ። ናይ ዓቐብ ውድድራት ኣብ ናይ ሎሚ መድረኽ ኣብ ዘብቅዓሉ ዘሎ ግዜ፣ እቲ ንብሉጽ ናይ ዓቐብ ዘዋሪ ተባሂሉ ብዝኣከቦ ዝለዓለ ነጥቢ ዝስለም ነታ ቺማ ኮፒ እትበሃል ሽልማት እዩ ክዓትር። እዛ ዓቐብ እዚኣ ቀዲምካ ብምድያብ 15 ነጥቢ ተኽስብ እያ። ድሕሪ እዛ ካልኣይቲ ዝተረረት ናይ ዓቐብ ተወዳደርቲ ከም መለሳ እንተኾኖም ዳንጎኦም ን30 ኪሎ ሜተር ዕረፍቲ ብምእዛዝ እዮም ማኔግሮ ብሽክሌታ ጥራይ ክሕዙ። ድሕሪ እዚ ነዊሕ ቁልቁሎት ድማ ዕረፍቲ ተኣዚዝዎ ንጸንሐ ኣደናጉ ንሳልሳይን ናይ መዛዘምን ዓቐብ ናይ ጂሮ 2022 ዝኾነት ፓሶ ፌዴያ ንምድያብ ክጽመዳ እየን። እዛ ዓቐብ እዚኣ 14 ኪሎ ሜተር ርሕቐት ዘለዋ ኮይና 7 ሚእታዊት ግራድያንስ ክትግምገም ክኢላ ኣላ። 7.5 ኪሎ ሜተር ናይዚ ዓቐብ ምስ ዝዛዘሙ ኣብ መንጎ ኣብ ማግያላ ቻፔሎ ካልኣይቲ ናይ ቦናስ ቅጽበታዊ ውድድር ተሰሪዓትሎም ኣላ። እቲ ዝተረፈ 5 ኪሎ ሜተር ንዓቐብ ፓሶ ፌዴያ ዘደይብ ጉዕዞ ገምጋም ግራድያንስ ናብ 11 ሚእታዊት ክብርኽ እዩ። እንደገና ሕጂ እውን 3 ኪሎ ሜተር ክተርፎ እንከሎ ዓቐብ መመሊሱ እንክተርር ገምጋም ግራድያንስ ናብ 11 ሚእታዊት ይኽብርኽ። ክሳብ መዛዘሚ ሕንጻጽ ድማ ዓቐብ ብዳብል ዲጂት ናይ ግራድያንስ ሚእታዊት ዝብርኸሉ ጥራይ ክኸውን እዩ። ናይ ዓቐብ ውድድራት በዚ ሎሚ መን ከም ዝዕወት ዘይፈለጥና መድረኽ 20 ክዛዝም እዩ። ተቐዳደምቲ ኣብ ናይ ጽባሕ መድረኽ ንናይ ግዜ ዝወዳደሩ ዘለዉ ተቐዳደምቲ እተርብሕ መድረኽ እያ ክትከውን። ሚኬል ላንዳ ሓደ ካብቶም ንሊላ ማልያ ዝወዳደር ዘሎ ናይ GC ራይደር ኮይኑ ኣብዚ መድረኽ እዚ ግዜ ከሲቡ ጽባሕ ምስ ዝኣቱ ርእሰ ተኣማንነት ከጥሪ ከምኡውን ክዕወት ይበሃል ኣሎ። ኣብዚ ምድብ እዚ ዝቃለሱ ዘለዉ ቁጽሪ ናብ ሰለስተ ወሪዱሉ ዘሎ እዋን ማይክል ላንዳ፣ ጃይ ሄንድሊ ከምኡውን ሪቻርድ ካራፓስ ኮይኖም ኣለዉ። ጽባሕ ከተማ ቬሬኖ ተእንግዶ መዛዘሚ መድረኽ ናይዚ ውድድር ኣብ ናይ ፖይንት ክላሲፊኬሽን ዝምዝገብ ሓድሽ ክስተት ክንደየናይ ከይህሉ። ምኽንያቱ ኣብ መንጎ ካቨንዲሽን ዲማረን ዘሎ ናይ ነጥቢ ፍልልይ ክውስኽ እምበር ክጸብብ ኣይተራእየን። ኣብ ናይ ዓቐብ እውን እንተኾነ ኬን ባውማን ኣብ ናይ ሎሚ መድረኽ ጋንትኡ ጃምቦ ቪዝማ ክትሰርሓሉ እሞ ተዓዋቲ ኮይኑ ክዛዝም ትጽቢት እዩ ዝግበር። ኣብ ናይ ጻዕዳ ናይ ክብሪ ማልያ ንብሉጽ መንእሰይ ዝግበር ውድድር ወላ እኳ ጆዋን ፔድሮ ሎፔዝ ዝመርሕ እንተሃለወ ታይመን ኣሬንስመንን ሳንቲያጎ ቡትሪጎን እውን ሎምን ጽባሕን መድረኽ ብዘንጸባርቕዎ ሓያል ስራሕ ደረጃታቶም ክብን ለጠቕን ክብል ከም ዝኽእል ተኽእሎታት ኣሎ። ብሓፈሻ ኣብዚ ቢንያም ካብ ጂሮ ተፋንዩ ብስምምዕ ምስ ጋንትኡ ድማ ናይ ዕረፍቲ መዓልታት ተዋሂቦ ናብ ሃገሩ ተመሊሱ ዘሎ እዋን ቢንያም ካብ ጂሮ ምፍናዉ ዲማረ ንዝነበረ ጸቢብ ናይ ነጥቢ ፍልልይ ካብቲ ዝነበሮ ጸቕጢ ከም ዘናገፎ ተዓዚብና ነርና። ኣብዚ ናይ ሎሚ ዓመት ውድድር ጂሮ ብዘይካቲ ብቢንያም ዝተታሕዘ ናይ ውልቅን ሃገርን ኣህጉርን ክብረ ወሰናት ካልኦት እውን ናይ ውልቆም ክብረ ወሰናት ዝሰበረሉ ኣጋጣሚ ነይሩ። እዚ ብ6 ግንቦት ኣብ ሃገረ ሃንጋሪ ከተማ ባድፔስት መበገሲ ብምግባር ዝፈለመ ንመበል 105 ግዜኡ ክካየድ ዝቐነየ ጂሮ 2022 ጽባሕ 29 ግንቦት ኣብ ከተማ ቬሮና ሃገረ ኢጣልያ ዝካየድ መበል 21 መድረኽ ውድድሩ ክዛዝም እዩ። 21 መድረኻት ዘጠቓለለ ሰለስተ መዓልቲ ናይ ዕረፍቲ ግዜ ዝነበሮ 3410 ኪሎ ሜትር ብሓፈሻ ዝሸፈነ ኣብ ናይ ዓቐብ ድማ 501 ኪሎ ሜትር ዝነበሮ 26.3 ናይ ክሮኖሜትር ዘጠቓለለ ውድድር ምንባሩ ይፍለጥ። ብሓፈሻ ንሓፈሻዊ ገምጋም ትዕዝብትን ኣብ ግዜኡን ሰዓቱን ከነቕርበልኩም ምዃንና እንዳሓበርና ምሸት ኣብ ዕለታዊ ጸብጻብ የራኽበና። ክሳብ ሽዑ ሰላም ክትጸንሑ ብምምናይ ላይክ፣ ሼር ኣይትረስዑ ከነዘኻኽረኩም ንፈቱ። ብሩኽ መዓልቲ ይግበረልና። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።